سلام عليكم يتعلو كرات عزب تعرتاوي زينا سبورت النو زينا زورب لكم ميكال حدكم ኤርትራው ተቀዳማይ ቢንያም ግርማይ ትማል ሰንበት ኣብ ቤልጅየም ከተማ ገንት ዌልሽ ጌም ተኻይደ ውድድር ብምዕዋት ታሪክ ሰሪሖም ንሱ ኣብቲ ካብ 1934 ጀሚሩ ዓመታዊ ሓደ መዓልቲ ዝካየድ ክላሲካዊ ቅድም ብሽክለታ ዝተዓወተ ፈላማይ ኣፍሪቃዊ ተቀዳማይ ኮይኑሎም እዚ ወዲ 21 ዓመት ተቀዳማይ ድሕሪ ምዕዋቱ ኣብ ዝሃበ ርእይቶም ኣዝዩ ክተኣምኖ ዘጸግም ዘደንቕ ነይሮም ኣነ ብወገነይ ከምዚ ኣይጽበኹን ኢሎም ካብ ዝሓለፈ ዓርቢ ኣብቲ ውድድር ምስታፍ ውጥን ከም ዘይነበረ ዝገለጸ ቢንያም ዳሓን ዝኾነ ውጤት ንምርካቢና መጺና ክትኣምኖ ዘጸግም ዘደንቕ ይኽብል ተዛሪቦም ቢንያም ካልኦት ሰለስተ ተቃደምትን ኣብቲ ናይ መወዳእታ 30 ኪሎ ሜትር ካብ ዓባይ ጉጅለ ፈንጢዞም ድሕሪ ምውጣም ናይ መዛዘመ ሕንጻት ንርጋት 250 ሜትሮ ምስተረፎም ሓያል ቅጽበታዊ ውድድር ቦላት ተካይዶም ተቃዳማይ ቤልጅየማዊት ክለብ ኢንተር ማርቾ ዋንቲ ጎበር ዝኾነ ቢንያም እዚ ኣብ መጻኢ ብፍላይ ኣፍሪቃን ተቃደምቲ ብዙሕ ነገር ክቕይር ኢሉ ንፈለሙ እዋን ካብ እምኒ ኣብ ተሰርሐ ጽርግያ ተዋድር ቢንያም እቲ ደግላት ቅጽበታዊ ውድድር ክተካይሉ ኣዝዩ ኣሸጋሪ እዩ ምቹ ኣይኮነን ክብል ርእይቱ ካፊሎም ናብቲ ቅጽበታዊ ውድድር ምስ ቀረብና እቶም ካልኦት ክሕይሉ ምዃኖም ፈሊጠ ነይሮም ግን ትብዓት ተሰሚዕኒ በዚ ድማ ባዕለይ ክጅምራ ከም ዘለኒ ነፍሰይ ኣሚነ ከምቲ ዝወጦም ኮረማ ተዓዊተ ክብል ደምዲሞም ቢንያም ግርማይ ዝሓለፈ ሕዳር 2021 ኣብ ተኻየደ ናይ ጽርግያ ውድድር ቅድም ብሽክለታ ዓለም ብትሕቲ 23 ዓመት ካልኣይ ኮይኑ ብምውጻእ ፈላማይ ጸሊም ኣፍሪቃዊ ናብ ፖዲየም ዘይበ ኮይኑ ምንባሩ ዝፍለጥ እዩ شامبيونا سوبر ديفيجن زوبا ماكل بوعو منفس تزازيمو كيح بحر دما تعاوتي شامبيون قبل زوبا ماكل كوينام ابتي ام حدر زوبا ماكل اوتو فسا هايله كوميشنر بالن سبورت نير امباسادر زمر تخله دايركتور جنرال بالن سبورت زوبا ماكل اوتو اندرياس اسمرومن قالوت عد مستغبرلهم لعلوت حالفتن استرخبلو ناي مزازم قطم فلما استرخبا كلبات سجن كونستراكشن ادريسين نيرن زين كلبات نسالساي درجه زصاوتا بمبارنكا ناميرا كاتوان كلوا معرنت وياو هليلن بمبارن تقطم وساني نيرو ام ناي قدم عرفت صوتا زن كلبا شوتو زيتمزغبو صوتانا كايدن دحر عرفت زقصل صوتا سجن كونستراكشن ام بسان شعتن ركاب قيرانا ميرا زوتو مبارك كليفا معوتو شوتو مركب اساسي درجه حزان نايلو معامتو سبورت سوبر ديفيجن زوا ماكل زازيمام ساعه 4 ناميرا زوردا مغناقنتي زخونان كلبات تا شامبيون مغنا زفلطت قح بحرن دندن نيرن እዚ ጾታ ከም ተቀዲሙ ዝተገልጸ ቀይሕ ባሕሪ ሻምፒዮን ምዃና ረጋጊጻና ውድድር ክታቱ ደንደንካ ማልያን ከይተድፍር ዝገብሮ ጾታ ነይሩ ጾታ በሃገራዊ መዝሙር ምስ ፈለመ ክለባት ሩስን ዝኾነ ጾታን ካብ ዓንቶ ጀሚረን ደንደን ኣብ ሻውዒት ረቕ ፍጹም ቅላዕ ብምርካብ መገዲ ሓለቓ ሚካኤል ዘራይ ወዲ ዘራይ ሾቶ ምዝጋብ መሪሕነ ናይ ትግጥም ሓዘት በዛ ሾቶ ሰንበዱ ተጻውት ቀይሕ ባሕሪ ተጓዮም ናብ ማዕረት ገብርን ሾቶ ብዝሰርሑ መገዲ ስሞን ሃብተ ከይዶን ገዩ ማዕረ ዝገብረቶን ሾቶ ምርካብ ንዕረፍቲ ወጽዮም ዕረፍቲ ክልቲን ክለባት ዓቢ ንሾቶ ዝኾነ ፈተነታት ኳን ተካይዳ ዝተመዝገበ ሾቶ ስለዘይነበረ ጾታ ሓደ ሓደ ተዛዚሙ ኣብዛ ጾታ ሓለቓ ክለብ ደንደን ሚካኤል ዘራይ ወዲ ዘራይ ብልሰጻታይ ናይ ትግጥም ተባሂሉ ዝተዳለሉ ሽልማት ብምቕባል ኣብዚ ዓመተ ስፖርት ኣጥቃዕል ተሕሪር ሮሜል ዓብዱ 14 ሾቶታት ምዝጋብ ብልጻ ኣጥቃዒ ተባሂሉ ዋንጫ መተባብዒ ገንዘብን ክቕበል እንከሎ ክለብ ገዛ ባንዳ ናይ ጠባይ ዋንጫ ተሸሊማ ክለብ ሰገን ኮንስትራክሽን ድማ ሳሳይ ደረጃ ሒዛ ንውድድራ ብምዛማ ተሸላሚት ነሓስ መዳልያን ከምኡ ድማ 20,000 ናፋ ክትከውን ከላ ክለብ ደንደንካ ተሸላሚት ብሩር መዳልያን 30,000 ናፋን ከምኡ ድማ ሻምፒዮን ዝኾነት ቀይሕ ባሕሪ ተሸላሚት ዓባይ ዋንጫን 40,000 ናፋ ክትሽለም ብተወሳኺ ድማ እዛ ክለብ ዕውቲ ዝዋይት ዋንጫ ዞባ ማእከል ብምዃን ናይ ጎብለል ዋንጫ እውን ተሸሊማ ኣሰልጣን ክለብ ቀይሕ ባሕሪ ኣቶ ኤርማስ ወልደቲሉ ድሕሪ ትግጥም ንዓወት ክለቦም ምኽንያት ብምግባር ኣዘራሪና ነይርና خلينا ما بس بقليل يكون لما عندي ويكا أرسم بس هذا حاولت كنت أنت راحونك بزح سرح بزح عاري حتى كايو لما أنا مكان تخا أبو جبوس تدلنا سمدلونا خا الدرجة أبسحنا له ماشي كانت هذا حبيقة ولا كانت هذا خيمة يكون لما أنا مكان تاعنا هاكو زي كوفيدات تسكا مستجنبرة مش تعاطنا تسكا individual في جروب لا قبرنا بتعاطنا أمدلونا يرنا حكت واقع خا الجزي تعاوتات إحنا ماتي زمت السنبت ناي وانش أنا تصنت عام 2020 ودرات كجمر مخانو كان فدرشين كعسو أجري صوبا ما كسر غبا حبري ساي ملكت بز مسرت كلبات آل تحرير دندن كم دما سنبلن كيح بحرن كتصاوتين كبرات عزبتنا ساعة سرالو عرتاوزينا سبورت هابزي فتسم مستورفو مراتير تيفن حدقوكم بوغينيجن السلام